جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. السلام عليكم ورحمة الله وبركاته. ክቡራት ኣሕዋተይ፣ ክቡራት ኣሓተይ፣ እዚ ሒዝናዮ ዘለና እዚ ቅንያት እዚ ድሩስ ናትና ብዛዕባ ፊቅህ ስያም ኣብኡ ኢና ንቕጽል ዘለና። ክሳብ ሕጂ بفضل الله عز وجل ብዙሕ ኣሕካም ወሲድና፣ ብዙሕ ፈዳኢል ወሲድና። نسأل الله سبحانه وتعالى لنا ولكم القبول. ኣቐዲምና ንሸኽናና ሰላምታና ክነሕልፈሉ ኢና፣ ብድሕሪኡ ናብቲ ደርሲ ክንቅጽል ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته ሸኽ መሓመድ። ኣልሓምዱሊላህ፣ ከምዚ እቲ መጀመርያ ክንጅምር ከለና እዛ ረመዳን ኣያም ማዕዱዳት እያ ኢልካ ኣዘኻኺርካና ኔርካ። ከምኡ እናልካ ብሓንሳብ ጥቕልል ጥቕልል እንዳበለ እዩ ዝኸይድ ማለት እዩ። ላኪን ኩላ ግዜ ሰብ እንታይ ከማዕድዋ ኣለዎ? ኣብቲ ረመዳን እንታይ ይኸስብ ኣለኹ? ንኸስበሉ ዲና ዘለና ወላስ ብሸለል እዩ ድሓልፍ ደሎ? ብዝያዳ ከስተባህል ኣለዎ ማለት እዩ። ሊኣኑ ሱብሓነላህ ኣይንፈልጥን ኢና ንሕና ሎሚ ኣለና ድመጽእ ዓመት ክንጸውም ዲና ክነርክበሉ ዲና ኣይንፈልጥን ኢና። ክንደይ ምሳና ዝነበሩ ሓሊፎም ኣለዉ ማለት እዩ። ኢዘን እዚ ረመዳን እዚ ዓቢ ፈድሊ ዘለዎ፣ ዓቢ ብልጫ ዘለዎ እዩ። ከምቲ ኣብ መጀመሪኡ ብብልጭኡ ንዛረበሉ ዝነበርና፣ እቲ መጨረሽኡ እውን ክንሰንፍ የብልናን። ኩሉ ኸይር እዩ እቲ ናይ ረመዳን ማለት እዩ። ኢዘን ኢንሻኣላህ ኩላ ግዜ ናብ ኸይር ክንቀዳደም እዩ ዘለና ክብል እፈቱ። ያ ሰላም፣ ሱብሓነላህ። ያኒ እዚ ዘረባኻ እዚ ሕጂ ከኣኑ ከምቲ ዓድና እንታይ እዮም ዝብሉ ነይሮም ቀደም፣ ኣብ ከምዚ እዋን ክንበጽሕ እንከለና ወዳዕ ወዳዕ ያ ረመዳን ይብሉ ነይሮም። شهر الرحمة والغفران ይብሉ ነይሮም። ሱብሓነላህ። ፍዕለን እዚ ወዳዕ ወዳዕ ክትውድዖ እንከለኻ እቶም ሳልሒን ብጣዕሚ እዮም ዝስምዖም ነይሩ። ንምንታይ? ሻህር ናይ ዒባዳ፣ ንረቢ ስብሓነሁ ወተዓላ ትልምነሉ፣ እሞ ኣብኡ ድማ ብዙሕ ነገር ትረኽበሉ። ሱብሓነላህ ሸኽ ሳልሕ፣ ያኒ ገለገለ ሰባት ይብሉ ኣብዚ ረመዳን እዚ ዱዓ ዝገበርክዎ እታ ካልኣይቲ ረመዳን ከይበጽሐት እንከላ ረቢ ክንደይ ነገር ዝደልዮ ነገር ያኒ ዝሃበኒ ነገር ኣሎ ይብል። ያኒ እቲ ዱዓ ትገብሮ ኣብዚ ብዙሕ ነገር ያኒ ኣብ መሬት ዘይወድቕ ዱዓታት ኣሎ بفضل الله عز وجل። ጠብዓን እቲ ዕንዋን ናትና ናይ ሎማዓንቲ ርእስትና ብዛዕባ ፈضል ናይ ዓሽር ኣልኣዋኽር ክንወስድ ኢና بإذن الله سبحانه وتعالى። እንድሕር ኣርኪብናሉ እውን ኢንሻኣላህ ናይ ኢዕቲካፍ ክንወስድ ኢና። እዚ ዓሽር ኣልኣዋኽር እዚ ኹላሳ ናይ ዓመት ሙሉእ መዓልታት ኣየኖት እየን እንድሕር ደኣ ኢልካ፣ እቶም ዑለማእ ድበልወን እዘን መዓልታት እዚኣተንን ካልኦት ንዓኣተን ቁሩብ ዝዳረገአን ኣለወን፣ በል እኳ ገሊኦም ንዚአን ይበልጻ ኢሎም። እቶም ካልኦት ከኣ እቲአን ይበልጻ ኢሎም። ግን ክልቲኦም ምስ ተናቐሹ እቶም ዑለማእ ድማኒ በሉ ደሓን ኢሎም። እዚኣ ለይቲ እዚኣ ናይ ረመዳን እዚአን ይበልጻ ኢሎም። ናይ መዓልቲ ድማኒ እተን ዓሽር ኣዋእል ናይ ምንታይ? ናይ ዘልሕጃ ንሰን ይበልጻ ኢሎም። እንታይ ማለት እዩ እዚ ሕጂ? ለይቲ ናይ ረመዳን ለይቱን ቀትሩን ካብ ኩሉ ዓመት ሙሉእ ዓሽር ኣልኣዋኽር ኹላሳ እተን ጽማቕ ድበለጻ መዓልታት ናይ ዓመት ኣየኖት እየን? እዘን ዓሽር ኣልኣዋኽር እየን እዚአን ማለት እዩ። ናም፣ ናም፣ ናም። ፍዕለን እዘን ዓሽር ኣልኣዋኽር ሓታ ነቢ ዓለይሂ ሰላቱ ወሰላም ኣብአን ፍሉይ ስራሓት ነይርዎም። ያ ሰላም። ከምኡ እውን ንስድርኦም እውን ዝያዳ ድቕስቅስሉ ዝነበሩ እዩ። ኣላሁ ኣክበር። ምኽንያቱ ናይ መጨረሻ እዩ። እንድሕር ኣልኣዋኽር ተይልካ ኣኽር በጺሕካ ማለት እዩ። ኣላህ። ወዳኢመን ድማ ኢነመ ልኣዕማሉ ቢልኸዋቲም። ያ ሰላም። እቲ ኻቲማ ኩላ ግዜ ረቢ ኻቲማ የጸብቐልና ንብል። ካብቲ ዝዓበየ ዱዓ እስላማይ ዝገብሮ ድማ ሑስነል ኻቲማ እዩ። ኣላሁ ኣክበር። ዝጀመርካዮ ስራሕ ድማ መዛዘሚኡ ድማ ብጽቡቕ ክኸውን ኣለዎ ማለት እዩ። ሊኣኑ ብእስልምና ኩላ ግዜ ኣየናይ እዩ ዝረኣይ? መጀመርያ ኣይኮነን ዝረኣይ። ኣየናይ እዩ ደኣኒ? እቲ መጨረሻ። ኩላ ግዜ ኣብ መጨረሻ ኢና። ነዚ እዮም እቶም ዓበይቲ ኩላ ግዜ ኻቲማና የጸብቐልና እንዳበሉ ዱዓ ዝገብርዎ ዝነበሩ ማለት እዩ። ዓሽር ኣልኣዋኽር ተበጺሕካ ድማ ናይ መጨረሻ ረመዳን ድማ ተኽትም ኣለኻ ማለት እዩ። እምበኣር እቲ ተኽትሞ ብኸይር ክኸውን ኣለዎ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ኣብዚ ዓሽር ጻዕሪ ዝገብርዎ ዝነበሩን ካብቲ መጀመርያን ዝያዳ ናይዚ ናይ መጨረሻ እዩ ነይሩ። ካነ የጅተሂዱ ፊል ዓሽር ማ ላ የጅተሂድሁ ፊል ኣዋኢል ይብሉ። እዚ እንታይ እዩ ዘረድኣና እምበኣረይ ሕጂ ከምኡ እዩ ድማ ሕጂ ዝቀዳደም ሰብ እንተ ደኣ ኮይኑ ውድድር ተኣትዩ ኣየናይ እዩ ኣብቲ መጀመርያ ቀዲሙ ከይዱ ነይሩ እንድሕር ተሪፉ ተሪፉ እዩ ማለት እዩ። ተዳኺሙ። ደኺሙ ማለት እዩ። ኣየነይቲ እያ እታ ቀንዲ ትረኣይ ማለት እዩ? እታ ናይ መጨረሻ፣ ናይ መጨረሻ ድማ ዝያዳ ክትብርትዕ ኣለካ ማለት እዩ። ኻቲማ ድማ ኩላ ግዜ እንተ ደኣ ጸቢቑልካ ብድሕሪኡ ዘሎ ኣዕማል ድማ እንዳጸበቐ እዩ ዝኸይድ ማለት እዩ። እሞ እዚ ዓሽር ኣልኣዋኽር ብፍሉይ ክንርኢ ኣለና ማለት እዩ። ረቢ ወፈቐና። ሰላም፣ ኣሚን። ሱብሓነላህ። ነቢ ሰለላሁ ዐለይሂ ወሰለም ካብቲ ድበልኦ እሙና ዓኢሻ እንታይ ይብላ ሲ ነቢ ዐለይሂ ሰላቱ ወሰላም እንተ ደኣ ዓሽር ኣልኣዋኽር ኣትዩ ሲ ኢለን ሽደ ሚእዘረሁ። እቲ ሚእዘር ናቶም ሲ ከረው ኣቢሎም፣ እዚ ቅናት ናቶም ከረው ኣቢሎም ይኣስርዎ ነይሮም ኣነቢ ሰለላሁ ዐለይሂ ወሰለም። ወኣይቀዘ ኣህለሁ፣ ነቶም ስድራ ቤት ናቶም ከ ተስኡ፣ ተስኡ ስገዱ ብልዎም ነቢ ሰለላሁ ዐለይሂ ወሰለም። ኣብዚ እዋን እዚ ናይ ድቃስ እዋን ኣይኮነን ማለት እዩ። እዚ እዋን እዚ ነቢና ሰለላሁ ዐለይሂ ወሰለም ኣብዚ እዋን እዚ ያኒ ፍሉይ ዒባዳ እኳ ደኣ ገዝኦም ገዲፎም ኣብ መስጊድ እዮም ያኒ ድሕልፍዎ ነይሮም ብምሉኡ እዚ መዓልታት እዚ ማለት እዩ። ሕጂ እዚ መዓልታት እዚ ዒባዳ ትገብረሉ፣ ትኸስበሉ፣ በል እኮ ኣብዚ መዓልታት እዚ ዓባይ መዓልቲ ኣላ። እዛ መዓልቲ እዚኣ ኣንታ ሓወይ ኣስላማይ፣ ኣንታ ሓፍተይ ኣስላመይቲ፣ እዛ መዓልቲ እዚኣ እንድሕር ደኣ ኣጋጢማትኪ፣ ኣጋጢማትካ፣ እንድሕር ደኣ ረኺብካያ ዒባዳ እንዳገበርካ እንከለኻ፣ ሰዓደተ ዱንያ ወልኣኺራ ከሲብካ ኣለኻ ማለት እዩ። ንምንታይ? ኣላህ ስብሓንሁ ወተዓላ ንኡመት መሓመድ ሰለላሁ ዐለይሂ ወሰለም ዕድመ ደሃቦም ሓጺር ዕድመ እዩ። ካብ ኩሎም ኡመም፣ እዞም ኩሎም ካብ ኣቡና ኣደም ተፈጠሩ ክሳብዚ ነቢና መሓመድ ሰለላሁ ዐለይሂ ወሰለም ዝመጹ ነዊሕ ነይሩ ዕድመ ናቱ። ብጀካ እዛ ኡመት መሓመድ ሰለላሁ ዐለይሂ ወሰለም። ኢሎም ነቢ ዐለይሂ ሰላቱ ወሰላም፣ ኡመቲ ኣዕማሩሁም በይነ ስቲን ወሰብዒን ወቀለ መን ዩጃዊዙ ዛሊክ ኢሎም፣ ኣው የጁዙ ዛሊክ ኢሎም። ኡመተይሲ ካብ 60 ክሳብ 70 ሲ ካብኡ ንላዕሊ ኣይሓልፉን እዮም። እቶም ንዕኡ ድሓልፍዎ ውሑዳት እዮም ኢሎም ነቢ ሰለላሁ ዐለይሂ ወሰለም። እሞ እንድሕር ደኣ ርኢናዮ ሕጂ እቶም ካልኦት ህዝብታት 1000 ዓመት ይነብሩ ነይሮም። ነቢዩላህ ኑሕ ዐለይሂ ሰላቱ ወሰላም ኣብ ዳዕዋ ጥራሕ ጻውዒት ንህዝቦም ክገብሩ 950 ዓመት ጻውዒት ጥራሕ ክገብሩ። ላኢላሃ ኢለላህ፣ ነዊሕ ዕድመ እዩ። ካልኦት ካልኦት ኣንብያ ከምዚ ዓይነት ነዊሕ ዕድመ ነይርዎም። እቲ ህዝብታት ከምዚ ዓይነት ነዊሕ ዕድመ ነይርዎ። ናይ ነቢ ዐለይሂ ሰላቱ ወሰላም 60 ዓመት። እሞ እዞም 60 ዓመት ጌርና ኣብዚ ዝገበርናዮ ዒባዳት ንዞም 1000 ዓመት ዒባዳ ዝገበሩ ንዕኦም ክንቅድሞም ኢና? እዎ ንቕድሞም። ብምንታይ? በዚ ፈضል ሂቡና ዘሎ ረቡና ስብሓንሁ ወተዓላ ኣብዚ መዓልታት እዚ። ኣብዚ መዓልታት እዚ ሸኽ ሳልሕ ሓንቲ መዓልቲ ኣላ ብኽንደይ ትቑጸር? ብ83 ዓመት ትቑጸር መዓልቲ ኣላትና። እዚኣ ቀዳመይቲ ዓመት እንድሕር ደኣ ረኺብካያ፣ ዕድሜኻ ሙሉእ እንድሕር ደኣ 15 ዓመት እንድሕር ደኣ ረኺብካያ፣ 30 ዓመት ተረኺብካያ፣ ኩሉ ዕድሜኻ ጻዕሪ ትገብረላ ኔርካ፣ 60 ዓመት ተቐሚጥካ፣ ካብ ወዲ 15 ዓመት ድኾንካሉ ክሳብ ትሞተሉ 60 ዓመት፣ 70 ዓመት እንድሕር ደኣ 35 ዓመት ወይ 45 ዓመት እንድሕር ደኣ ረኺብካያ፣ 45 ዓመት ዝረበሖ 83 ዓመት ክንደይ ዓመት ኮይኑ ኣሎ ማለት እዩ? ማሻኣላህ። ኣሽሓት ዓመታት ኮንካ ኣለኻ ንስኻ ማለት እዩ። እዚ ኩሉ ሒዝካ ናብ ረቢ ስብሓንሁ ወተዓላ ክትቀርብ ኢኻ ማለት እዩ። ወሊዛሊክ እዘን መዓልታት እዚኣተን ክድቀሰን ደይብለን ዓበይቲ መዓልታት ክንሰርሓለን ዝግበኣለን መዓልታት እየን ማለት እዩ። ናዓም፣ ናዓም። ከምዚ ዝበልካዮ እንታይ ዘኪረ፣ ካብ ቀደም ነዊሕ ኮይኑ ኣሎ። ኩላ ግዜ ትደጋገም ከም ታሪኽ ድዩ ወይ ሰነድ ኣለዎ ድዩ፣ ላኪን ሓቂ እዩ እቲ ዘረባ ማለት እዩ። ኣዎ። ሓንቲ ሰበይቲ ስኒ ውላድ ሞይትዋ ኣብቶም ቀደም ዝነበሩ። ኣዎ። ሕጂ እንታይ እቲ ውላዳ ሞይትዋ ደሎ 350 ዓመት እዩ ጸኒሑ። ብዙሕ ትበኪ ነይራ። እንታይ ኮንኪ ተበልዋ፣ ንእሽተይ እንድዩ ሞይቱኒ ትብል። ኣላህ። ዕድሚኡ ኸ ክንደይ? 350 ዓመት። ናዓም። ሕጂ መላኢካ እዩ ደዛርባ ከም ሰብ መሲሉ። 350 ዓመት ንእሽተይ ከሎ ሞይቱ ትብል ደለኽሲ ህዝቢ ክመጹ እዮም ዳሕራይ ኢልዋ። ዕድመ ናቶም 100 ደይበጽሕ። ሰንቢዳ 100 ደኣ እንታይ ኢላ? ከምዚ ሕጂ ንሕና ቆልዓ ሸፊዓ ኮይኑ ትብሎ ንእሽተይ። ላኢላሃ። ከምኡ ዓይነት እዩ ማለት እዩ ምስኣቶም። ላኢላሃ። ወላሂ ኣብቲ ግዜ እቲ ተዝህሉ ነይረ ስኒ ኢላ ኣብ ርኩዕ ወይ ኣብ ስጁድ መሕለፍክዋ ነይረ እታ ዕድመ እቲኣ ትብል ማለት እዩ። እንድሕር ርኢኻዮ ኮኒ ሓጻር እያ እታ ግዜ ማለት እዩ። ሱብሓነላህ። እንድሕር ርኢኻ ሕጂ ኣሕያነን ነቢ ዓለይሂ ሰላቱ ወሰላም እንታይ ኢሎም? كنت نهيتكم عن زيارة القبور فزوروها فإنها تذكركم الآخرة ኢሎም። ኣብ መቓብር እንድሕር ኬድካ፣ ብፍላይ ድሕሪ ወርሒ፣ ድሕሪ ክልተ ወርሒ እንተ ደኣ መጺኻዮ፣ እቲ ዝረኣኻዮ ቀብሪ ዝቕበረሉ ዝነበረ ንሱ መሊኡ እቲ ማዕዶ ሰጊሩ ጸንሓካ ማለት እዩ። እዚ ኩሉ እዚ እንታይ እዩ ድመልእ ደሎ ተልካ፣ ምሳና ዝነበሩ፣ ዝበልዑ፣ ዝሰትዩ፣ ዝኸዱ ዝነበሩ ይኸዱ ኣለዉ ማለት እዮም። እዘን እምበኣሪ እዛ ዑምሪ እዚኣ ስኒ ሓጻር እያ። ላኪን ከምቲ ኩላ ግዜ ንብሎ፣ እዚ ኡመት መሓመድ እዚ ኡማ መርሑማ ረብል ዓለሚን ኸይር ዝመረጸሎም እዮም። እምበኣሪ ሓንቲ ለይቲ ክንዲ 1000 ሻህር ትርከበላ ክበሃል እንከሎ ቀሊል ነገር ኣይኮነን ማለት እዩ። ወሊዛሊክ እቶም ቀዳሞት ዝነበሩ ሰለፉነ ሳልሕ እቕቲዳእ ብነቢ ዓለይሂ ሰላቱ ወሰላም ኣብዘን 10 መዓልቲ ክኸውን ከሎ ድማ ፍሉይ ነይሩ ናታቶም ድማ። ከምቲ ቀዳማይ ዘይኮነ ዝተፈለየ እዩ ነይሩ። ዝቐርዎ ዝነበሩ ዝያዳ ይውስኽሉ። ሊኣኑ ይውዳእ እዩ ደሎ። ከምኡ ድማ ኣፍደል ለያሊ እየን። ምሽ ኣብ ረመዳን ትሰርሖ ኩሉ ስራሕ ዝያዳ ኣለዎ ኣጅሪ ኢልና። ኣብተን 10 ድማ ዝያዳ ኣለወን እዩ። ኢዘን እምበኣሪ ኣብ ቁርኣን እንተኾነ ዝያዳ ይውስኹ ነይሮም። ከምኡ እውን ወላ ኣብ ሰላቶም። ኣብ ሰላት ሕጂ ኣርኪብናሉ ኢና። ሕጂ እውን ኣልሓምዱሊላህ ከምኡ እዩ ዘሎ እቲ ግዜ ማለት እዩ። እቲ ተራዊሕ ድስገድ ዝነበረ ተሃጁድ ድበሃል ይውሰኸሉ። ተራዊሕ ተሰጊዱ ኣሎ። ብድሕሪኡ ይምለሱ ንገዛ፣ ኣዕሪፎም ድማ መሊስካ ድማ ትምለስ። እንታይ ክትገብር ኢኻ? መሊስካ ድማ ተሃጁድ ድበሃል። እዚ እንታይ እዩ? ዝያዳ ጻዕሪ ክግበረሉ ማለት እዩ። وهذا كان فعل السلف الصالح። ኩላቶም ዝያዳ ጻዕሪ ንክገብሩ ኢሎም ይሰግዱ እተን ሰላት ተራዊሕ ቀዲሞም፣ ደሓር ድማ ይምለሱ። መሊስካ ድማ ተሲእካ ድማ ኣብ ተሃጁድ ይምለሱ ማለት እዮም። እዚ እንታይ ማለት? تجتهد في العبادة። ኩላ ግዜ ድማ ሙጃሃዳ ምቅላስ እዩ ዘሎ ማለት እዩ። ሊኣኑ ከምዚ ዝበልና እታ ዱንያ ከየርከበትካ ከላ ምቅድዳም ኣሎ ማለት እዩ። ወረቢ ወፍቐና። ኣሚን፣ ኣሚን። ሓቂቀተን ስብሓንላህ። እቲ ዘረዳኣና ኣሓዲስ ናይ ነቢና ዓለይሂ ሰላቱ ወሰላም ድበልዎ ሲ ወይ ኡምና ዓኢሻ ድበለቶ፣ ነቢ ዓለይሂ ሰላቱ ወሰላም ኣብቲ እዋንቲ شد مئزره ኢሎም። እዚ شد مئزره ይብሉ ዑለማ ሲ ክልተ ነገር እዩ ዘረዳኣና። شد مئزره እንድሕር ደኣ ንስኻ ክትሰርሕ ደሊኻ፣ ከቢድ ነገር ክትስከም እንድሕር ደኣ ደሊኻ እንታይ ትገብር? ቅናት ትገብር። ሕቖኻ ትኽ ክብል ምእንቲ። እዚ ቀዳማይ ኣረዳድኣ ኣለና። ካልእ ኣረዳድኣ ድማ ንዑለማ ድበልዎ እንታይ ኣሎ? شد مئزره كان يعتزل نساءه عليه الصلاة والسلام። ኣብዚ ኣያም እዚ ሲ ያኒ ካብ ኣንስቶም ግልል ይብሉ ነይሮም ነቢ ሰለላሁ ዐለይሂ ወሰለም። ዓጂብ። ያኒ ሓታ እዚ ነገር እዚ ሕጂ ሓላል እዩ። ግን ወላ ነዚ ኸማን ምእንቲ ንዒባዳ ተፈሩቕ ክገብሩ ኢሎም ካብ ኣንስቶም ከይተረፈ ግልል ይብሉ ነይሮም። ምስዚ ኸ ድማ እንታይ ይገብሩ? ንዕአን ከኣ ይገድፍዎንን እዮም። ንሶም እንሽቓል ገይሮም ብዒባዳ፣ ብጣዓ እንሽቓል ገይሮም፣ እኳ ደኣ ኣብ መስጊድ ኮፍ ኢሎም ነቢ ዓለይሂ ሰላቱ ወሰላም ካብኡ ከይወፁ ከምዚ እንዳገበሩ እንከለዉ፣ وأيقظ أهله عليه الصلاة والسلام። እቶም ስድራ ቤቱ ኸ ተስኡ፣ ተስኡ ስገዱ፣ ናይ ድቃስ እዋን ሕጂ ተወዲኡ እዩ፣ ኣብዚ እዋን እዚ ዘለናዮ ሕጂ ናይ ዝሕፈሰሉ እዋን እዩ እንዳበሉ ኣነቢ ዓለይሂ ሰላቱ ወሰላም የብልዎም ነይሮም፣ የተስእዎም ነይሮም። እዘን መዓልታት እዚኣተን 10ቲኤን ብሉጻት መዓልታት እየን። ካብታ ለይለት 21 ጀሚርካ፣ ጽባሕ 21 ትበሃለላ ጀሚርካ፣ ክሳብ ለይለት 30 እታ መበል 30 መዓልቲ ወይ እውን 29 ረመዳን፣ ክሳብ እዚአን ዘለዋ ኩለን እዚኣተን ተን ዓበይቲ ብሉጻት፣ ብሉጻት ናይ ዓመት ሙሉእ መዓልታት ወይ ድማ ለይትታት እየን እዚኣተን። ሕራይ፣ ካብኣተን ከ እንታይ ድምረጽ ኣለዋና? ካብኣተን ከ ኣለዋና እታ 21፣ 23፣ 25፣ 27፣ 29። እዚኣተን እተን ኹላሳ ድማ ካብኣተን እተን ጽማቕ ናይዘን መዓልታት ከኣ እዘን መዓልታት እዚኣተን እየን። ኣብዚ ኸኣ ኢሎም ነቢ ዓለይሂ ሰላቱ ወሰላም ንኡማ ናቶም ወጂሆሞም። ኢሎሞም፣ ኣዘን መዓልቲ እዚኣተን ለይለተል ቀድር ስለ ዝርከባ ዝኽእላ ኣብአን ድለይወን ኢሎሞ ነቢይ ሰለላሁ ዐለይሂ ወሰለም። ኣብ ኩለን መዓልቲ ናይ 10፣ ዓሽር ኣዋኽር ድለይወን፣ ግን ኣብዘን መዓልቲ እዚኣተን ድማ ዝያዳ ተጓየዩ፣ ዝያዳ ዓመል ኣብዝሑ፣ ምእንቲ እንታይ ንኽትገብሩ? እዛ ለይለተል ቀድር እዚኣ ምእንቲ ክትረኽብዋ ኢሎም ነቢይ ሰለላሁ ዐለይሂ ወሰለም። ናም። ፍዕለን እዛ ለይለተል ቀድር ኣነቢ ዓለይሂ ሰላቱ ወሰላም ኣብቲ ኣወል ረመዳን ብዙሕ ጻዕሪ ኣካይዶም፣ ዳሕራይ ኣብ ማእከላ ድማ ጻዕሪ ገይሮም። ጅብሪል መጺኡ ኢልዎም፣ ኣብ መጀመርያን ኣብ መጨረሻን እጅትሃድ ጌርካ ኔርካ፣ ላኪን እታ ለይለተል ቀድር ኣብተን 10 መጨረሻ እያ ኢልዎም። ሕጂ እጅትሃድ ናይ ረሱል ዓለይሂ ሰላቱ ወሰላም ኣብቲ መጨረሻ ናይ ለይለቱል ቀድር ዝርከቡ ኣብተን 10 እየን። ሓታ ኢሎም ነቢ ዓለይሂ ሰላቱ ወሰላም ተዋጠአት ሩእያኩም ኢሎሞም። ሰሓባ እቲ ሓደ እቲ ሓደ መናም ሪኦም ኣብተን 10 ምዃነን። ኢዘን ፈልተሚሱሃ ፊል ዓሽር ኢሎም። ናይ ኩላትኩም ሓንቲ ዓይነት መፂአን ኣለዋ፣ እተን መናም ዝረኣኹመን ኣብተን 10 መጨረሻ ኣብአን እምበኣሪ ድለይዋ ኢኹም ኢሎም ማለት እዩ። ነዚ እዩ ድማ ሕጂ እንታይ ይገብሩ ነይሮም ነቢ ዓለይሂ ሰላቱ ወሰላም? ካብ ሰብ ምእንትን ፍልይ ክብሉ እዕትካፍ ድማ ኣብቲ ዓሽር ኣልኣዋኽር ኮይኑ ማለት እዩ። ነቢ ዓለይሂ ሰላቱ ወሰላም እቲ እዕትካፍ ዝገብርዎ ዝነበሩ ኩሉ ኣብቲ 10 ናይ ዝተረፋ ናይ ረመዳን እዩ ነይሩ። ከምዚ ዝበልካዮ ሙዕተክፍ እንተ ደኣ ኮይኑ ኣብ መስጊድ ክኣቱ እንከሎ ኣብታ 20 ምስ ጾመ ሌለት 21 ይጅምር ማለት እዩ እዕትካፉ። ክሳብ ጽባሕ ዒድ ኮይኑ እዩ ሸዋል ወርሒ ተራእያ ስጋብ ትበሃል ኣብ መስጊድ ይጸንሕ ማለት እዩ። ኣብኡ ኮይኑ ዒባድኡ ይገብር። እዘን እታ ሌለቱል ቀድር ደላታ ግዜ ሲ ኣብታ ዓሽር ኣልኣዋኽር ኮይና ኣላ። እምበኣር ሕጂ ድማ እቲ ጻዕርና ድማ ብዝያዳ ኣብኡ ድማ ክውስኽ ኣለዎ ማለት እዩ። ናም። ያ ሰላም፣ ጀሚል። ጠብዓን እቲ ክንርድኦ ዘለና ነገር ሸኽ ሳልሕ እንታይ እዩ? እታ ለይለቱል ቀድር ሲ እንታይ እያ ዝብል ሰብ ብዙሕ ሰብ ኣሎ። እንታይ ሰማይ ድዩ ዝኽፈት? ዝረኣይ ነገር ኣሎ ድዩ? ሰማይ ድዩ ዝበርህ? እንታይ እዩ እቲ ነገር? እታ ለይለቱል ቀድር ትበሃል ሲ እንታይ እያ ይብል ገለ ሰብ። እዛ ለይለቱል ቀድር እዚኣ ለይላ ሙባረካ እያ። ከምቲ ዝበልናዮ ረመዳን ሙባረክ እዩ ኩሉ። ቁርኣን በረካ ዘለዎ እዩ። እዛ ለይቲ እዚኣ ድማ በረካ ዝመልኣ እያ። ካብቲ በረካ ናታ እንታይ እዩ እንድሕር ደኣ ኢልና፣ እዛ ለይቲ እዚኣ ኣብኣ ዒባዳ ዝገበርካዮ ኣላህ ስብሓነሁ ወተዓላ ብኽንደይ የራብሓልካ? ብ1000 ወርሒ የራብሓልካ። እዚ ማለት እዩ እቲ ለይለቱል ቀድር ትበሃል ዘሎ። ሕጂ እቲ ሰብ እንታይ ይመስሎ? ገለገለ ጽንጽዋይ ነይሩ ቀደም፣ እንድሕር ደኣ ለይለቱል ቀድር መጽያሲ ከም ወርሒ ኮይና ዶ ትመጽእ? ሰማይ ይኽፈት ዶ? ሓታ ዱዓ ክትገብር እንከለኻ ከማ እንዳተጠንቀቕካ ግበር፣ ንምንታይ ሽዓ ኣብ ውርድ ስለ ትብል፣ ሰበይቲ ነይራሲ ጨጉረይ ኣንውሓለይ ክትብልሲ ርእሰይ ኣግጅፈለይ ምስ በለት ብፍኒስትራ ወጽያስ ዳሕራይ ክትመልሶ ኣይከኣለትን ርእሳ። ኩሉ እዚ እንታይ እዩ? እዚ ጽንጽዋይ እዩ። እዚ ወላ ሓንቲ ሓቅነት ዘይብሉ እዩ። እቲ ሓቂ እንታይ እዩ? ኣብታ ለይቲ እቲኣ ዒባዳ ትገብሮ ኣላህ ስብሓነሁ ወተዓላ ብኸንደይ የርብሓልካ? ብ1000 ወርሒ የርብሓልካ። ቁርኣን ቀሪእካ ብ1000 ወርሒ ከርብሓልካ እዩ ረቢ ስብሓነሁ ወተዓላ። ክትሰግድ ሓዲርካ ብ1000 ወርሒ ከርብሓልካ እዩ ረብና ስብሓነሁ ወተዓላ። ሰደቓ ጌርካ ኣብዛ መዓልቲ እዚኣ ወይ ኣብዛ ለይቲ እዚኣ ብ1000 ወርሒ ክገብረልካ እዩ። ኩሉ ዓመል ሳልሕ ዝገበርካዮ፣ ልብኻ ደጽረኻዮ፣ ስራሕካ ደሰራሕካዮ፣ ደሰገድካዮ፣ ተውሒድ ዝገበርካዮ፣ ኩሉ እዚ ብ1000 ወርሒ ኮይኑ ናብ ረቢ ስብሓነሁ ወተዓላ ክቐርብ እዩ። እዚ እዩ ኸዓ ረብና ስብሓነሁ ወተዓላ ንዓኣ እንታይ ኢልዋ? በረካ ድመልኣ ለይቲ ኢልዋ። እታ ለይቲ እቲኣ ድማ ካብ ኩሉ ኣበር ድረሓቐት እያ፣ ሰላም ዝኾነት ለይቲ እያ፣ ብርሃን ዝኾነት ለይቲ እያ ኢሉ ረብና ስብሓነሁ ወተዓላ ገሊጹልና። ኢዘን እዛ ለይለቱል ቀድር ማለት እዚ እዩ እቲ ትርጉም ናታ ማለት እዩ። ዓይነት ኣለዋ ድዩ? ክንፈልጥ ንኽእል ዲና? ብምንታይ ኢና ንፈልጣ እዛ ለይቲ እዚኣ ከም ዝመጸትን ከም ዝረኸብናያን እንድሕር ደኣ ኢልና፣ ኣብዚ ጠብዓን ሸኽ ሳልሕ ጽቡቕ ጌርኩም ከተረድኡና ንደሊ። ገለ ገለ ሰብ እንታይ ይብል? ዕለት 21 ተራእያ እንድያ ኢሎም ይዛረቡ። ሕጂ እዚ እንታይ የምጽእ ነቲ ሰብ? የዛሕትሎ ካብቲ ነተን ተሪፈን ዘለዋ መዓልታት ዒባዳ ንኸይገብር። ናም። ናም። እወ፣ ኩላ ግዜ ንሕና ብታሕዲድ እታ መዓልታ እኮ ነቢ ዓለይሂ ሰላቱ ወሰላም ክነግሩ ደልዮም ነይሮም። اللهم صل وسلم። እንዳመጹ ከለዉ ክልተ ሰባት ተባኢሶም ጸኒሖሞም ንዖም ክዓርቅዎም ምስ መጹ፣ እታ መዓልቲ ኣየነይቲ ምዃና ረብል ዓለሚን ያኒ ክነግሩ ኣይደለዮምን ማለት እዩ። ሰበብ ኮይኖም እቶም ተባኣሱ እታ መዓልታ ኣይተወሰነትን። ሕጂ እንታይ እዩ ውሱን መዓልቲ የብላን። ሙምኪን ሓንሳብ ኣብ 21 ትኸውን፣ ሙምኪን ድማ ኣብ 25 ትኸውን። ብዝያዳ ግን ኣብቲ 27 ዝብል ኣሓዲስ ኣሎ ማለት እዩ፣ ዝያዳ ዝድግፍ። ላኪን ፈልተሚሱሃ ፊል ዓሽር እዩ ተባሂሉ ዘሎ። ኢዘን ንሕና እንታይ እዩ እቲ ጻዕርና ማለት እዩ ኣብተን 10። ኣብተን 10 ከ እንታይ እየ ክገብር እንተ ደኣ ኢሉ፣ ከኣወለን ቅያም ትውስኽ ማለት እዩ። መን ቃመ ለይለተል ቀድር ኢማነን ወሕቲሳባ ኢሎም። እምበኣር ኣብ ለይለተል ቀድር ቅያም እዩ ዘሎ። ካሊእ ከ እንታይ ኣሎ? ዱዓ ኣሎ። ምኽንያቱ ስትና ዓኢሻ ያ ረሱለላህ እዛ ለይለተል ቀድር ተርእየስኒ እንታይ ክብል ምስ በለቶም፣ ኣላሁመ ኢነከ ዓፉውን ትሒቡል ዓፍዋ ፈዕፉ ዓኒ በሊ ኢኺ። ኣብዛ ለይቲ እዚኣ እምበኣሪ ዱዓ ድግበረሉ እዩ። በይነል ቅያም ወዱዓ፣ ለይቲ እንዳሰገድካ ዱዓኻ እንዳገበርካ ትሓድር ማለት እዩ። እታ ጠጠው ኢልካ ምሕዳርካ ጥራሕ ማለት ብምሉኡ እውን ኣይኮነን፣ ግድን ኣይኮነን፣ ከይደቀስካ ተዕርፈሉ ግዜ ኣሎ ማለት እዩ። ላኪን ተሲእካ እንዲኻ፣ እወ፣ እምበኣሪ من قام ليلة القدر غفر له ما تقدم من ذنبه፣ ናይ ዝሓለፈ ዘንብኻ ይቕፈረልካ ኣሎ ማለት እዩ። ብድሕሪኡ ናይ ዱዓ፣ እታ ዱዓ ድማ ንምርጽቲ ዝኾነት፣ اللهم إنك عفو تحب العفو፣ ያ ረብ ዓፉ በለና እኻ፣ ያዕኒ ካብቲ ዘጉደልናዮ፣ ካብቲ ጉድለታትና ስኒ፣ ያዕኒ መቕፊራ ሃበና ማለት እዩ። እዚ ጠለብ ልዓፉ ካብ ረቢ፣ እዚ እቲ ዝዓበየ ማለት እዩ። سلوا الله العافية፣ ንረቢ ዝያዳ ክንልምኖ ዘለና ኣልዓፉ እዩ። لأن رب العالمين عفوت عنك ተኢሉካ غفرت لك ማለት እዩ። إذن مغفرة الذنوب ኢና ንደሊ። اللهم إنك عفو تحب العفو فاعف عني ትብል። إذن ዱዓ ዘሎ፣ ከምኡ ድማ እዛ ቅያምን ኣብዚ ከተብላ ኣለካ። ጥራሕ ተራእየ ኣብ 21፣ ኣብ 25 ኢልካ ውዱእ ዝኾነ ነገር ክትገብር የብልካን። ኻላስ ከምታ ነቢ ዓለይሂ ሰላቱ ወሰላም ዝበልዎ፣ التمسوها في العشر الأواخر ኢሎም። ነዓም፣ ኣብ ገለ ገለ ኣሓዲት ኣሎ፣ ማለት ኣብታ ለይለቱል ቀድር ፍሉይ ዝኾነ፣ ብዙሕ ሙቐት ደይብሉ፣ ዛሕሊ ደይብሉ፣ ንግሆ እውን እታ ጸሓይ እውን ክትሪኣ ከለኻ ድማ ብዙሕ ዓይንኻ ዝወግእ ነገራት ዘይብላ ኮይንካ ትሪኣ ዝብል እጅቲሃዳት ኣሎ ማለት እዩ። ነዓም። ላኪን ንሕና እንታይ እዩ ደለና ማለት እዩ? ማዳም ረበል ዓለሚን ከምኡ እውን ነቢ ዓለይሂ ሰላቱ ወሰላም እዚኣ መዓልቲ እዚኣ ኢለ ኣይሓደዱልናን ኣለዉ፣ ኣይወሰንዋን ኣለዉ። ኣብዘን 10 እዚኣተን ጻዕሪ የድልየና ማለት እዩ። ነዓም። ኣላሁ ኣክበር። ኣላሁ ኣክበር። ኢዘን እዛ መዓልቲ እዚኣ ናይ ጠለብ ኣልመግፊራ፣ ጠለብ ኣልዓፉ ሚን ኣላህ ስብሓነሁ ወተዓላ እዩ። ስብሓንላህ ሸኽ ሳልሕ፣ ድሕር ደኣ ርኢና፣ እዚ ሰብ እዚ ረኺብዋ ኣይረኺብዋ ናይ ረቢ ስብሓነሁ ወተዓላ መግፊራ ይረክብ። ያ ሰላም። ኣወለን እንድሕር ደኣ ንዓኣ ኢሉ ተሲኡ፣ ጥራሕ ምትስኡ ንዓኣ። من قام ليلة القدر إيمانا واحتسابا። ኣነስ ረቢ ኣጅሪ ክህበኒ፣ ኣብዛ ለይቲ እዚኣ ዝርከብ ኣጅሪ ክህበኒ ረቢ ስብሓነሁ ወተዓላ ንዓኣ ኢሉ ተሲኡ፣ እታ ለይቲ እቲኣ ለይለተል ቀድሪ ኣይኮነትን። እንታይ ይረክብ እዚ ሰብ እዚ? غفر له ما تقدم من ذنبه። ያ ሰላም። ሕራይ እንድሕር ደኣ ረኺብዋ ኸኒ፣ ምስ ረኣያ እቲ ዓላማት ናታ ነቢ ዓለይሂ ሰላቱ ወሰላም ድበሉና ኸ፣ ንዕኡ ድመስል እንድሕር ደኣ ርእዩ ኸ፣ እንታይ ኢሉ ዱዓ ይገብር እዚ ሰብ እዚ? اللهم إنك عفو تحب العفو فاعف عني። ክልቲኡ እንታይ እዩ? እንድሕር ደኣ ረኺብካያ ዓፉ ትጠልብ። እንድሕር ደይረኺብካያ ኣላህ ስብሓነሁ ወተዓላ መግፊራ ይህበካ። ኣብ ኩሉ እዋን እንታይ ኢኻ ደለኻ ንስኻ? ዓፉ ኢኻ ትደሊ ዘለኻ፣ ዓፉ ክህበካ ረብና ስብሓነሁ ወተዓላ። እንድሕር ደኣ ርኢናዮ ዓፉ ተሂቡካ ረቢ ስብሓነሁ ወተዓላስ እንታይ ኮንካ ኣለኻ? ሰይድና ዑመር ረዲየላሁ ዐንሁ ወኣርዳ ሓደ ካብቶም ኣብ ገዝወተል በድር ድቃለሱ ዝነበሩ ሰሓቢ ገለ ጌጋ ገይሩ ኣብቲ እዋኑ ተዛሪብዎ፣ ኣብ እዋን ነቢ ዓለይሂ ሰላቱ ወሰላም። ሕጂ ኢልዎ ከምዚ፣ ንስኻስ ከምዚ ክትገብር፣ ከምዚ ክትገብር ኢሉ ንዕኡ ምስ ተዛረቦ፣ ንነቢ ዓለይሂ ሰላቱ ወሰላም ኢልዎ፣ እስከ ስምሓለይ ኢኻ እሞ እንታይ ክገብር? ሴፍ ገይረሲ ርእሱ ክቆርጾ ንሲ። ጠብዓን ዓብይ ዘንቢ እዩ ገይሩ ኣብቲ እዋን እቲ። ሴፍ ገይረ ርእሱ ክቆርጾ ፍቐደለይ ያ ረሱሉላህ ምስ በልዎ፣ እንታይ ኢሎሞ ነቢ ዓለይሂ ሰላቱ ወሰላም? ያ ዑመር ኢሎሞ፣ ኣይፈለጥካን ዲኻ እዚ ሰብ እዚ መን ምዃኑ? እዚ እኮኒ ካብቶም ገዝወተል በድር ኣብኡ ሙሻረካ ዝገበረ፣ ኣብኡ ዝነበረ ሰብ እኳ እዩ። ወላሁ ስብሓነሁ ወተዓላ፣ ረቢ ስብሓነሁ ወተዓላ ድማ اطلع على أهل بدر فقال لهم افعلوا ما شئتم قد غفرت لكم ኢልዎ። ረቢ ስብሓነሁ ወተዓላ ሲ ሳሚሐዮም እየ እዚኣቶም፣ ገፊረሎም እየ፣ ዘንብናቶም ድሕዘሎም ነገር የብለይን፣ ድላይኩም ግበሮም ድበሎም ሰባት እኳ እዮም እዞም ሰባት እዚኣቶም ኢሎም ነቢ ዓለይሂ ሰላቱ ወሰላም ተዛሪቦሞ። ኢዘን ንስኻ ዘንቢ ግበር ማለት ኣይኮነን። ግን እዛ ለይቲ እዚኣ እንድሕር ደኣ ረኺብካያ፣ ሙምኪን ሰዓዳ ዘለዋ ለይቲ ክትከውን እያ። ኣላህ ስብሓነሁ ወተዓላ ካብቶም ብድሕሪኡ ሰዓዳ ዝመልኣን ህይወት ናትካ፣ ኣብ የውም ኣልቅያማ ካብቶም ሸቃእ ደይረኽቡ ተጻሓፍካ ክትከውን ትኽእል ኢኻ። በዛ ለይቲ እዚኣ ብኣኣ እንታይ ትኸውን ኣለኻ? ሰዓዳ ናይ ኣዱንያን ናይ ኣኼራን ትረክብ ኣለኻ ማለት እዩ ብኢዝኒላህ ስብሓነሁ ወተዓላ። ፍዕለን። ግዜ ኣለና ድዩ? ድውድእ እዩ ድመስል ደሎ። ኣይዋ፣ በስ ናይ መጨረሻ እንታይ ክንብል ንደሊ፣ እዛ ለይለቱል ቀድር ኣብታ 10 ናይ መጨረሻ ናይ ረመዳን ከም ዘላ ርጉጽ ኮይኑ ኣሎ ማለት እዩ። ብደይ ታሕዲድ እንተ ደኣ ኣብተን 10 ምስ ኣተዋ፣ ምሸት ምሸት እንዳተሳእካ ቅያም፣ ምሸት ምሸት እንዳተሳእካ 10 መዓልቲ እንተ ደኣ ጌርካ፣ ናይ ግድን ለይለቱል ቀድር ረኺብካ ኣለኻ ማለት እዩ። እዘን ሕጂ እንታይ እዩ ደሎ? ቅያም ጥራሕ ይድልያ ኣሎ። ለኣኑ ነቢ ዓለይሂ ሰላቱ ወሰላም ኣሕያ ለይላ ኢሉ። እዘን እሕያእ ሌል ማለት ተሲእካ ዱዓ ምግባር ማለት እዩ። እዚ ኩሉ ዝጻዕረ ድማ እንታይ እዩ ደሎ? ሚዛንና ንምኽባድ ማለት እዩ። ሚዛን እቲ ሚዛን ድጎድሎ ኣሎ፣ ሚዛኑ ዝውስኽ ኣሎ። ካብቲ ዓብዪ ነቲ ሚዛንና ዝውስኸልና ድማ ሓደ እዚ እሕያእ ሌል እዩ። ረቢ ወፍቐና ንብል ማለት እዩ። ጀዛኩም ላሁ ኸይር ሸኽ ሳልሕ፣ ባረከላሁ ፊኩም። ኢንሻላህ ደርሲ ናትና ቀጻሊ እዩ። እቲ ዝመጽእ ደርሲ እውን ክንቅጽል ኢና ብኢዝኒላህ ስብሓነሁ ወተዓላ። ክቡራት ኣሕዋተይ፣ ክቡራት ኣሓተይ፣ ናይ ሎማዓንቲ ደርስና ኣብዚ ክንውድእ ኢና። ኣብቲ ድመጽእ እውን ቀጻሊ እዩ እቲ ደርሲ ናትና ዘሎ ብኢዝኒላህ ስብሓነሁ ወተዓላ። ክሳብ ሽዑ ንረኽበኩም። سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.